ኢትዮጵያ የገዛ የተፈጥሮ በሯን አሰብን በማጣቷ ብቻ በቀን ከ5 ሚሊዮን ዶላር በላይ በከንቱ ታወጣለች። አዎ በቀን ከ5 ሚሊዮን ዶላር በላይ። ይህን ጉዳይ ባጭሩ ልንገራችሁ። ተፈጥሮ ራሷ ስትሰራን ግዙፍ የኢትዮጵያ ተራራ ቁልቁል ተንከባሎ የሚያልፈው አሰብ ወደብ ላይ ነው። አፄ ሚኒሊክ ለንግስት ቪክቶሪያ እንደጻፉት እንዲሁም የቀይ ባህር አፋር ህዝብ ከኛ ጋር ያለው የደም ትስስር አሰብና ኢትዮጵያ የአንድ ሳንቲም ሁለት ገጽታዎች መሆናቸውን ይመሰክራል። ታዋቂ የኢኮኖሚ ምሁራን እንደሚሉት የባህር በር ከሌለ የጎረቤቶች እስረኛ ነን። በአሁኑ ወቅት ኢትዮጵያ በዓለም ትልቋ ወደብ አልባ ሀገር በመሆኗ በየዓመቱ እስከ 2 ቢሊዮን ዶላር ለወደብ ኪራይ ትከፍላለች። ይህ ነው የኑሮ ውድነቱ የሚያባብሰውና እድገታችንን የሚያዘገይብን። አሰብ ከኛ የምትርቀው በ65 ኪሎ ሜትር ብቻ ነው። አሰብ ለኢትዮጵያ የቅንጦት ጉዳይ ሳትሆን የህልውናዋ የብልጽግናዋና የስትንፋሷ ቁልፍ ናት። ታዲያ በዚህ ታሪካዊና የተፈጥሮ እውነት ላይ እናንተ ምን ታስባላችሁ? ሀሳባችሁን በኮሜንት ገለጹልን። ኢትዮጵያ የገዛ የተፈጥሮ በሯን አሰብን በማጣቷ ብቻ መቼም ብልጽግና ጥዕና ዘይብሉ እታ ሓደገኛ ትብል ቃልሲ ብትክክል ትገልጸ ይኮነት ክንምንታይ ነውራም ዝኾነ ስርዓት ከም ዝኾነ ኣብ ቀርኒ ኣፍሪቃ ተራእዩ ዘይፍለጥ ቅስቀሳ ናይ ኩናት ኢና ንርኢ ዘለና ተደኹም ኣለኹ 26 ዓመት ህወሓት ስልጣን ሒዙ ከሎ ብዘርከበ ፕሮፓጋንዳ ገይሩ ሉላዊ መሬት ናይ ኤርትራ ሉላዊ ኣፍደገ ባሕሪ ናይ ኤርትራ ይብፅዓኒ ኢሉ ጉዝጉዝ ኣይተረኣዩ ዲፕሎማቲካሊ ብታሕቲ ታሕቲ ኩሉ ዝከኣለ ይገብር ነይሩ እዩ። እዚ ሕጂ እሱ ዝገብሮ ዘሎ ግን ህዝቢ ምስ ህዝቢ ዘባለ ፖለቲካ ንፖለቲካ ኣይኮነን። ብልጽግና ኣነ ነግረኩም ኣለኹ ኣብ ገለ ፖይንት ኣነ ስለ ዝነገርኩም ዘይኮነስ ግምታት ናትና ኣብ ገለ ፖይንት ምስ ኤርትራ ክዕረቕ ይኽእል እዩ። እዚ ሕጂ ዘርእይዎ ዘሎ ፅልኢ ወይ እውን ጥርጠራ ወይ እውን ሕማቕ ሓሳብን ሕማቕ ባህግን ልክዕ ከምዚ ክልተ ጎረባብቲ ኣለኻ ሓደ ሃብታም ስድራይት ሓደ ግን ድኻ መዓት ደቂ ዘለዎ እቲ ሃብታም ክልተ ቆልዑት ክልተን ከዓ ሓደ ወድን ሓደ ጓልን ወሊዱ ኣሎ ንበሎ መዓት ሃብቲ ግን ኣለዎ እቲ ሓደ ግን 12 ቆልዑ ወሊዱ ኣሎ 8 ኣወዳትን 4 ኣዋልድን ወሊዱ ኣሎ ንበሎ ድኻየ ግን ኩሉ ግዜ ነቶም ደቁ እዚ ሃብቲ ዝናትኩም እዩ ሓደ መዓልቲ ነቲ ሰብኣይ ተቐቲልኩሞ ሓደ መዓልቲ ከምዚ ተገይርኩም እንተይልዎም እንታይ ገብሩ ሓደ መዓልቲ ሕፅበቶ ኣእምሮ እንተገይሩሎ ሓደ መዓልቲ ነቲ ሰብኣይ ክቐትሎም ነቲ ጎረቤት ሃብቶም it happens and that's exactly እንታይ ገብር ኣሎ ሰብኣይ እዚ እዚ ሰብኣይ ዝገብሮ ዘሎ ንሱ ኣብ ገለ ፖይንት ምስ ፕሬዚደንት ኢሳያስ ክዕረቕ ይኽእል እዩ by the way ካብ እሙናት ምንጭታት ዝረኸብኮ ዓሰብ ዘብሎ ዘሎ እንታይ ፈሊጥኩም ኣለኹም ዶ ኣብቲ ግዜ ሰላም ዝነበረሉ ከባቢ 12 ግዜ ባፅዕን ዓሰብ ባፅዕ ከይዱ ኢንጆይ ከም ዝገበረ ሰሚዐ እዚ ኣብይ ኣሕመድ ምሕር ናይ ባፅዕን ናይ ባሕርን ናይ ጉርጉስምን ካብ ምሕር መመለላሲ ኣቢ በርገር ዝበሃል ነይሩ ዝብሉ ሰሚዐ እቶም ትፈልጡ እዮም ብዙሕ ግዜ ንኤርትራ ዝመላለስ ነይሩ ከይተረድኦ ፍቅሪ ናይ ኤርትራ ከም ዝሕዝን ናይ ባሕሪ ከም ዝሕዞን ገይሮም እምበር እዚ ኣበይ ኢሎ ባሕሪ ኣበይ ርይዎ ወታደር ዝነበረ ኣብ ገለ ድኻይ ነይሩ መበቆሉ ካብ በሻሻ ዝተበገሰ ብዛዕባ ባሕሪ እውን ኣፍልጦ ይመሃለዎን ነይሩ ኪኖታ መፅሓፍ ዘንብቦ ግን ኣስተማቒርዎ ኣብ ገለ ስሱዕ ስለ ዝኾነ ግን ነቲ ዝረኸቦ ብሰላም ክረኽቦ ክንትስፍትን ብሓይሊ ክረኽቦ እየ ብዓመፅ ክረኽቦ እየ ንኤርትራ ካብ ውሽጣ ብዙሕ ግዜ ስለተመላለሰ ንሳዋን ገለን ስለ ዝኸደ ነዚኦም ሰባት እዚኣቶም ክስዕሮም ይኽእል እየ ዝብል ቫይረስ ይኣትይዎ ኣብ ርእሱ ከምዚ ድማ ሕማቕ ዓርኪ ሕማቕ መሓዛ ገዛኻ ክትሪኦ ከለኻ ዝምድና ትፈጥር ዘለኻ ከይመስለካ ቤን ገይርኩም ዝበልዓካ ይዝግምግም ሓደ ግዜ መን ናብ ገዛኻ ትእቱ ምፍላጡን ኣገዳሲ ከም ሃገር ደረጃ ጥራይ ዘይኮኑ ከም ግለሰብ እየ ዝብል ቃል ዓለም ብዘይብሉ ንገዛኻ ኩሉ ሰብ ከተምፅኦ የብልካ ብፍላይ ድማ ኣብ ሓፂር ግዜ ዝፈለጥካዮ ሰብ ንገዛኻ ከተምፅኦ የብልካ ወይ ንገዛኺ ከተምፅእያ የብልካ because you don't know their true intention ካብ ልቦም እንታይ ድሌት ከም ዘለዎም ክትፈልጦም ኣይትኽእልና ትክክለኛ ድሌታቶምን ኩነታቶም ክሳብ ዘይበፅሕ ከየ ድማ ገዛኻን ፀጋታትካን ስድራኻን ኩሉ ነገርካን ከተርእዮም የብልካን ተርእዮም ሞ ካብኡ ተበጊሶም ቤን ከም ዘጥቅዑካ እውን ክፈልጡ እዮም ስለዚ ኣብታ ደገ ሻሂ ምስታይ ድያ ኣብታ ገለ ትራኸበላ ዲኻ ብኣታ ዝበለፀት እያ ኣብ ግለሰብ ኣብ ደረጃ ሰብ እየ ዝነገረኩም ዘለኹ ምክንያቱ እዚኦም መንእሰያት ቀዳይ ነገር ነቲ ሶሻል ሚድያ ተረድዮ እየ ኢሉ እንዲ ብልፅግና መንእሰያት ህዝቢ ኢትዮጵያ ሱሳሚታዊት ድገለ 25 ዓመት እዩ መብዛሕትኡ ንእሽተይ እዩ ይሲ ኣብይ ኣሕመድ ኣብ ኩሉ ባዶ ክትብሎ ትኽእል ኢኻ ሓንቲ ነገር ግን ትርድኦ ነገር ኣላት ሶሻል ሚድያ ይርድኦ እዩ ስለምንታይ ዝበዝሕ ህዝቢ ኢትዮጵያ ዝበዝሕ ህዝቢ ኣፍሪቃ መንእሰይ እዩ መብዛሕትኡ መንእሰይ ህዝቢ ኣፍሪቃ ድማ ኣረግቶት ፖለቲከኛታት ኣይሰምዕን እዩ ንፖለቲከኛታት ክሰምዕ ኣይደልን እዩ ፅልኢ ኣለዎ ንኣሽቱ መንእሰያት ክሰምዕ ይዘሊ ስለዚ ነዘን ኣዋልድ ከምዚ እናገበረ ፅባቐ ወሲኹ ገለገለ መግለ ገይሩ
they are trying to manipulate as much as they can كتاللوس زي يقبروا ነገር የለም ተጻገም ግን አይሰልጦን ይዘለው ገበረ እንተ ገበረ ይሰልጦ የለ ነበር ዝፍትኖ ጥበባት ቀሊል ጥበብ አይኮን I don't think አብጥራ ይሐስበ ዘሎ ብዙ ነዚ ኮፊለም ነዚ ስትራቴጂ ናይ ብልጽግና ዝሕግዞ ብዛሓት እዮም ወረክቶም አረክቶቱ ናይ ገደፈን ብኩሉ የዝብለኩም ባረክቶ ዝገብሮ ዘለኻ ንኸጽ ምክንያቱ ዝተቀናጀው ወይ መጥቃዕቲና ንርኢ ዘለና listen to this one now ዶክመንቶች አሉ በፖፑሌሽን አንጻር ሲታይ ኤርትራ በ2023 ዓመተ ምህረት ማክሲመም 3.5 ሚሊዮን ቢደርስ ደንከሊያ የሚባለው ዞን ውስጥ ያሉት አፋሮች ኤርትራን ደንከሊያ ብለው የሚጠሩት ከ3% በላይ አይበልጡም። ይህ እንግዲህ ምን ያህል እንደሆነ መገመት ይቻላል። ወራስ ኢትዮጵያ ውስጥ ያለው አፋር ፖፑሌሽኑ ከ2 ሚሊዮን እንደዚህ በላይ ነው። አፋር በመስመር ቀይ ባህርን እንዲያይ ተደርጎ ይኖራል። በስም አፋርማ እንዳታደርገው ካላችሁኝ ደግሞ እስከ ዛሬ ድረስ የዛሬ ዓመት ገደማ ድረስ አፋሮች በየሆነ ጊዜ ሱልጣን ሲመርጡ ከ2 ሚሊዮን እንደዚህ በላይ ነው። ሕጂ ከም ትሪእዎም ዘለኹም እዚ ሃገራዊ ቴሌቪዥን ተዋሓሒሉ ተቐናጅዩ ኤዲት ተገይሩ ተቐናቢሩ ፕሮፓጋንዳ ንምግባር ብልጽግና ዝደፈኦ ዘሎ እዩ ብሃገራዊ ቴሌቪዥን ቀዲሆን ናይ ግሊ ቴሌቪዥን ብለኩም ያሎም ብሃገራዊ ቴሌቪዥን ብኤርቲቪ ደረጃ ማለት እዩ ካብዚ ንላዕሊ ትሩ ካለርስ ሓቀኛ ምስልናቱን ባህርናቱን ብልጽግና ከርእየና ይክእልኒ ስለዚ ዓፋር ትብልታ ዝሓሸት ካርድያ ተባሂሎም ኣለዉ ሕጂ ስለዚ እንታይ እዮም ዝብሉ ዘለዉ ህዝቢ ኤርትራ ብናይ ጻድቃን እዩ ዝብለኩም ዘለዉ 3.5 ሚልዮን ቁፅሪ ህዝቢ ኣለዎ እንድሕሪ ኢልኩሞ ብ2023 ዝተገበረ መፅናዕቲ እዩ ዝብል ለሰይ 5 ወላ 6 ሚልዮን ባሎ ንሱ ዝብሎ ዘሎ ነግረኩም ኣለዉ 3.5 ሚልዮን ተይልናዮ ህዝቢ ዓፋር ኣብ ደንካልያ ዝበሃል ዘሎ ደንካልያ ንብሎ ኢና ንሕና ደቡባዊ ቀይ ባሕሪ ዘሎ 3% ናይ ህዝቢ ኤርትራ ክኸውን ዝኽእል ኢሉ ኣብ ተወለድቲ ናይ ደቂ ኦሮሞ ኣብ ተወለድቲ ናይ ዓፋር ክልል ዓፋር መበቆል ዘለዎም ኤትኒክ ግሩፕ ኣብ ኢትዮጵያ 2 ሚልዮን ዝኾኑ ኣለዉ እዩ so what does that even mean ኣብ ክልል ሶማል ዘሎ ሶማልያውያን 5 ሚልዮን ክኾኑ ይኽእሉ ኣብ ሶማልያ ግን 30 ሚልዮን ኣለዉ so እንታይ ማለት እዩ እዚ 30 ሚልዮን ሶማል ስለ ዘለዉ ክልል ሶማል ናቦም ክኣትሎ ድዩ ከመይ ዝበልዎ ነውራም ሰብኣይ እዚ ከምዚ ዓይነት ነውራም ሰማይ ኣነ ይረኣኹን እንትርፎ መዋእሉ ምሉእ ተንኮል ጥራይ ክሓልም ዓለም ከተርክቦ ቀሪባ ሓደ ትግራዋይ ኢልዎ እዩ ኣብ መወዳእታኻ ብቐደም እውን ፅቡቕ ታሪክ ኣይነበረካን ኣብ መወዳእታኻ ድማ ነታ ትርከብ ኣብ ታሪክካ ቆሊኻ ሸቂጥካ ባንዳ ኮይንካ በልዒካያ ኢኻ ስለዚ ታሪክ ዘይብልካ ሰብ ኮይንካ ትሓልፍ ኢሉ ትሩ ንዓና እኳ ኣይነበሮ ይጥፎ ብቐደሙ ናይ ቀደም ታሪክ እዩ እንተቲ ሕጂ ዝብልዎ ዘለዉ እዚ ኣቀናቢሮም ዝገብርዎ ዘለዉ ኩሉ ግዜ ኣስተውዒልና ክንሪኦ ዘለና ኢና ሓፈሻ ምዛ ሕጂ ዘላ ኩነታት ናይ ቀይ ባሕሪ ተሓሒዞም ዓፋር ዶ ጅንዕፍሪት ዶ ወደብ ባሕሪ ዶ ኤግዚስተንሻል ኳስችን ዶ ዘይበሃል ነገር የለን ነዛ ናይ ዓፋር ካርዲ ድማ ኣሻፈረ ይከብላ ዝፍትን ዘሎ እዚያ ንስማ እዮ بإيران زدقفوا عطقات حتي أبي لعلسعود عرب ناي بحر إقادا كما زنبرو أفليتهم وها بقال وتهدراو كنفت كجلة تسبومتي بقصبة تقواراو كخون مخانو بمقلات أفدقا كيه بحري زخون استراتيجيكا ومسعى وباب ألمان دبن مركب سعود عرب عطو كخونن إذا جماع سعود عرب أبتي بحوت زمحادر سميناو معراب يمن نزركبو ودباتن معرفو نفرتن بمعصاوا كام قبر ملسز توصدو كوينو لو منستر وصاي قدايات سعود عرب نتخص بمخونان بمسارة أهقراو حقين مركباتان مكلخال كلو أدلاي سقومتي توصل مخانا فليتولو أزي برهانن تنتان قرن أفريقيا مخالي مبرقن عبد الرحمن سيد أبو حشم أبي قرن أفريقيا كمز إذا حدش لوتي أبي قرن أفريقيا 5 زخل صلوان وترن أنتي خوني خلب مبال أزراري باتولا سعوديا ግን ንመጀመርያ ግዜ እዮም ከምኡ ዝገብሩ ዘለዉ ብቐጥታ ምስ ኢራን ዝተኣሳሰረ እዩ ዝመስል ዘሎ ምክንያቱ ኣብ ሆርሙዝ መፀቦ ንዑ ኣብኡ ሕዩ ኣብዚ እዋን እዚ ተዓፅዩ ስለ ዘለዎ ምስ ኣሜሪካ ኣብኡ ብዙሕ ግጭት ኣሎ ብዛዕባኡ እንዳማዕበለን እንዳገፍሐን ኣብ ዝኸደሉ እዋን ናብ ቀይሕ ባሕሪ ገፁ ስፒል ኦቨር ከም ዝገብር ማለት ዝሰፍሕ ትፅቢት ይግበረሉ ነይሩ እዩ ሕውቲ ነዚ ዓይነት ስጉምቲ ክወስዱ ብዘይ ምስ ኢራን ስምምዕ ዝወስዱ ኣይመስለንን ብፍላይ ናይ ዓለም ቁጠባ ሆርሙዝን እቲ ናይ ባብል
المندب مصابو عبتر يزولو ابتناي نقدي مسمرات يزبال سلازي سعودية نتي ناي حرمس مصابو بخالي وقن افويد نخ قبرون تاعت قبر نيرا اتناتا ناي ندادن ناي كالن سددن كربن بناي معراب سعودية زولو كيح بحر زولو قماقم ينبو يزبال ودبن ناي جدان كالن ودباتنا تتكمتها بوقت انقصاص سنيحة نزي من قصاص زي نحرت عقيتوا بفلاي كابس ايجي ازكبر زخون عينت ناي نقدي ركب ناي سددن ناي كربن بزح حسياخ وردو يخيليو عبد صغطي ابناي علم كتبا كحجري كابت حجي اوريدي ترى يزولو نلعلي زيادة ابلا السعودية تكونتات بتعمي اسقايو ابزن كنيات زينكا بزح ناي دبلوماسياوي من قصاص ناي امريكان ناي كبسن ناي ايرتران ناي صوماليان يكايلو ناي سودان والمراحي ناي ايرترا ودت غيرلو زغلو مزون متسار زلو خوي مسلني بزلو هما مع بابلا بابي المندب عالم لخاو نقدي وساني مسمريمو زي حجز الرئزلو معوالتاتك ايرتران ابي زوبا كرنا افريكان انت عينك كتبا وصعبينات ويصلات كثر يخل ايرترا تي اتاو ساينا ايرترا وحوجي سلازي ابو زلو منقسون بزح ناي حزبي اكلكلوت ذهبن بزح ناي نقدي ركب مسكالوت حاجرات زلو عينت منقسي كونن كن سوهم إلو كولو إيرترا أبتي ناي كيح بحر ناي دوبا وقيح بحر بفلاي كامس باب المندب أزيوز تأساسر أجر كمخانمة أبزوك بابزي زهون عينة رسمي مزولو وموت رسمها كبحر على حاجرات زساتف مزهون كابو حليفها نجبسون كسلواي مهنياتو كبجبسي كابسويس كانال تطو أتاولوا ما بنتابع عمد بحال 10 بليون دولار زجمت أتاولوا جبسون تقولي كونيا تي زجبر زلو حجم دبلوماسيا ومن قصاصات بين أمريكا فلوي لوخيون جبسون بسعوديان بخالوتون كفتن سنة حساب حجم على تي قداي تانا كيح بحري ني كيح بحري زلو حاجرات زملكتيو نتبع بزح كزربن سنيحي كم زعينا كل الله وزفتروا لكن قبل عليه يرفع عبد صاطي خوني أبز قداي زي مركز نخلون من هالبات مس أمريكان سعوديان جبسنون تحبابيرا نزنا يحوثي حركات باب المندب كونتينا مبر تحباباري نخكون صوتات في بر لاي بدخلاي وجنون بإثيوبيا عشان منقسنا إثيوبيا علم أنت فكيتكم لين حسب كوزاتر نزدوا وقيح بحري ناي إيرترا أنا ناتكم أجل قال خوينة سراويتي يزلوا كله عرمي يزلوا نعهدكم ناتكم ربحتك كوبلو دلوية نابله زحل فصل استعملها كزرب سنيحلو إذا أنا سكيورتي قدين دال عليه خزر بلا سنيحو إيرترا مستنكرت حجرات السعوديان جبسن أمريكان أبزيت تحبابر لوجيزي بخالي شنخ بخالي صغتنا إثيوبيا نزر حجرات زين أعجبوا أمو إيرترا بوتدراوي حيلي كباب فلاين عسبن مخنيتو تنا باب المندب زغرب عسب سلزونه كجوبت كله منتي ربحين كبلا من البات عينن كمتاوي كيف كلا لي يخلين زول قمة توصيله بوته براتاتعو كم زون سقوم تخوص دي غلي قبل عليه وجي زي وتهدرا وترخا كابزا حليفونا بكالوت كم ذات سمعوا زلهم بحشمي كزارب صنيهم حركابتي من مبزحتو إيرتراوي قمة كبلو زقبو نقرات كل جزء أكبابي خاز جزء قاتم حدقة شلل الكاخد كيدا يدخلني حازة فكدونا يكونن معناته شلل كبلي يعني أنا يمن عايز ملكتها يكونن بعلهم تفضلوا قدم مش هريكمهم شلل دحريلك ويم سعودت كمان لك ويم سنصار وزكينات زي المحجي نحوتك هرمو خلو بمولو سيرترا تشاريخهم حسب نخم إعلامي يتكمل لهم زنبور الذكري حجون انتقوني إيرترا فتيات اللي أبوزيشن كتحسك الجدادية I want to be neutral دحريلا انتهي بلاكم زني أنا أبزو قداي زنا يحوتي إيدايا يتوني دحريلا تايك قبر غلي بلتقنا بنت عاركو قسقسي أنا بوتاك بكمين عيت راح يحجزوني even سراويتنا تيتقملوا حزبنا تيتقملوا حسب كنت عزواك حجزاكم خليه نعيت راح يحجزوني كذا لخلي سلازي إيرترا نزنا جرزي proactively زبال زخانتايو active زخون engagement متباريو already تقبروا زلا كنا تاتينا نقول له زلنا أبزي زين ريو زلنا مزكة التحازت خلي غابغلل زبالة بلتقنا زبلو زلا كسمعكم مسيرتاو ዝተባሃለ ዲፕሎማስያዊ ስጉምታት ጀሚር ኣላ ልኡኽ ፕሬዚደንት ትራምፕን ኣፍሪካን ሃገራት ዓረብን ማሳር ፖለስ ኣብ ዝሓለፈ ሰሙን ኣብ ግብፂ ካይሮ ዝገብሩ ኣኼባታትን ኣብ ቀልና ኣፍሪካን ቀይሕ ባሕሪ መሰረታዊ ለውጢ ንምምፃእ ዝዓለመ ምዃኑ ዲፕሎማስያዊ ምንጭታት ኣረድዮም ፖለስ ንቐንዲ መሓዛር ፕሬዚደንት ሱዳን ጀነራል ዓብድልፈታሕ አልቡርሃን ዝኾና ካይሮን ኣስመራን ብሓደ ዝተደራረበ ኮይኑ እቲ ሱዳናዊ ኣዛዚ ሰራዊትን ፕሬዚደንት ብኳድ ዝተዳለወ ሰነድ ስምምዕ ምቁራፅ ተፃብኦ ኣብ ሱዳን ኣብ ዝሓፀረ እዋን ክቕበል እዚኣ ትዝክርዋ ሓንቲ ካብኣተን እያ እዚ ጉዳይ እዚ حوتي كم زخ جبري كابز بحال حياة معلتات غير نيرو سلازي زي اب كايروس تجبر زمدنا نطف زخونه دبلوماسي نازي كنا تاتزي كاونتر نمغبارين تاير مالتي إيرترا نامريكا we are ready نتيناتنا قبو كنقبر of course مقابرياناتكم كنا ناتكم أجندا كنساسي كنن كما قم بحرنا وحوسنا يمقو عزيا بوتا نتخون بزكا علنا نحنا كنا وحوسنا خلينا إذا مالت قل نحوت هاريمنا نحوتي كتودو خن حق زاكمينا مالتها يكون غون إيرترا وكردو زلوزي إيرترا تبلو زلا بزو قدايزي نحوتي كتقبروا تغلو أجنداتات
أنا كنساسيلكم إنا زبل زرباي كونن زي تاي مالت دايو إيرترا نتجمعهم بحرناتا نتوزر لحدا جاب جماعة زلو نعون موحس مسمرنا مجوعزيع وحسن قون نزد الله بركة تقول كن حق زينات بدل إيرترا سلزي نزيد ما بقدر ممكن ما يخم تريتسي فورم كان أقوم كلنا عقله بعرز في التار حدا جاتات أبو زلنا حجراتنا تمايتنا نفتح زلنا أبزيان نصير تحط كون زلوا مجمريا أمونغو حوتن سعوديان زلو كونتات very clear يكونن زلو حوتي كساب حجي مفررة حليفن بر نسعوديا كبدلن كحرمن كم زيكل كم زغل كل سبيل فلت كن يقبر يلن سلازي حوتن بعلو تنقاقا زملኦ مفررة يزقبر زلو كم بزو حد قمقمو زلو أنا من كاب زنببو زلو إيران أكبيت فتنا أتياس لزلا نأمريكا تقبرو زلا حدقا تطو كتب لهم دحرو قينا بوش مد حرموز رايت تطو كتب لا يدخلنا كلها يبقى بحركة حزاخت كلا الله سلازي زناي كهي بحرز قبر زلو نسعوديا حوسنا فرارها كامبر نسعوديا بقى تامد قاعد تخبروا لا مدب زلو ما مثلا سلازي هذا زي نصر دراما سعوديا دما منغو كلت غوبوتا تقركرا سلازلا بتا هذا اسرائيلنا امريكان بحماق عيني يطمطوالو نريلنا امريكا كحجي حايش لم كان اسوار شيء طلالو سلازي kind of ابصبو مرداد في مسؤول جن اسرائيل تبعن سعوديا ابزو كله كينات هي تنكفت ويون بزو حدا غاس وص سلازلا ابتزو بعدما ازيو حيالن صلاون هاجر سلازخونه مليش حيل سلازغل امارات قبقم طالو كبير حدا غا بريدو سلازلو حقوس ايكونن زلو سعوديا دما ابز حجي نزا مسمر جان خيتعص ولا زكالا كله تقبريا برقص اتمسمر تتعاسيو سعوديا انجيرات عاسيو مالت ايكونن كسابتي ودبناي ينبع زبلو زلو زي تعاسوي جدا زي حساب زي تعاسوي ولا كل يلوزي شيت ندادي اتناي ناي مخلال واقع من يزخفلو تند غزا زلو هاجراتين كخفلون بر سعوديا يكون سلا سعوديا ستيل مخصبا كلواي ولا كل اللي لك خبرت قناه ندادي ستيل تم كغزوز دليو من البات ندادي ناتا رايس لزي لكن كاب كالو غزولو زخولو عدلات ترخيبهم كغتفوا خولي moral of the story is እዚ ነገር እዚ ኣዝዩ ዝተሓላለኸ እዩ ኤርትራ ድማ ኣብዚ ጉዳይ እዚ ንጡፍ ዲፕሎማሲ ምግባር ከድልያ እዩ ምናልባት ንሓቅነቱ ንግዜ ክንገድፎ ኢና ግን ኣብዚ እውን ካልእ ዘረባ ኣሎ ናብ ስዑድ ዓረብ ክበፅሕ ከም ዝኾነ ተገሊጹ ዕጡቓት ሕቲ ኣብ ግሒ ባሕሪ ድሕሪ ዝጀመርዎ ሓድሽ ናይ ምዕፃው ስጉምቲ ነቲ ኣብ ውሽመት ሕርሙዝ ዝፀንሐ ወጥሪ ማእዘን ከም ዝለወጠሉ ዝሕበር ዘሎ ኮይኑ ብፍላይ ኣብ ልዕሊ መራኸብ ስዑድ ዓረብ ዝገብርዎ ዘሎ ተፃባው ሓድሽ ፖለቲካውን ወተሃደራዊ ምዕራፍ ይኸፍት ከም ዘሎ ተገሊጹ ብመሰረት ካብ ስዑድ እጂ ሓደ ኣብ ሶሻል ሚድያ ክዘውር ዝረኣናዮ ፕሬዚደንት ኢሳያስ ናብ ስዑድያ ክገይሽ ከም ዝኽእል ይበሃል ኣሎ ብዕድመ ናይ ንጉስ ናይ ስዑድያ ናብ ስዑድያ ክገይሽ ከም ዝኽእል ፕሬዚደንት ሃገር ኤርትራ እዩ ዝንገር ዘሎ ዘገርም ክኸውን ኣይክእልኒ እቲ ኩነታት እንታይ ክብሉ ግን ሰሚዐ why is Eritrea doing this ኣብ ከምዚ ሓደ ሰብ እንታይ ክብል እንታይ ኢሉ ፅሒፍ ርአየ ኣብ ሶሻል ሚድያ ወይ تعالي سبب زبحال شجر رهيبنا أكمز عينات متفنان نزولوسي انتاي كجبري هجي ناب سعودية زجبر زولوت مجشا انتاي الليون سعودية زجبر مجشا بزوانزي إلو زز حافة صبري نيره but in reality أبغزي شجرهم دو تديل كايم أبغزي شجر كهمني دو قبل الكا كل جزية أب دبلوماسي انتاي زليكا إيرتران سعودية كل تحر عينات هجر يكونن سعودية أبتام هجر مخانيز نجر so هبتام هاجر سلزون ወይ ገንዘብ ዘሎ ሃገር ፋይናንሲየር ይዝባል ስለዚህ ኣብ ግዜ ሽግሩ ምስ ደው ተደይልካ ልካ ከም ዝትሮ ከም ኖርማል ዕርክነት ማለት እዩ ንሓደ ሰብ ኣብ ግዜ ሽግሩ ደው ተደይልካ ኣብ ግዜ ጽቡቕ ዝክረካ ይክልኒ ካልእ ንጎረባብትኻ ኣብ ግዜ ሽግሮም ደው ተደይልካ ኣብ ግዜ ሽግርካ ደው ክብሉልካ እውን ኣይክጽበዮምን ኢኻ ናው ከም ኤርትራዊ እንታይ ክትብለኒ ኢኻ ኣብ ሽግርና ማስ ደው ዝበሉልና አንተ ኢኻ ክትብለኒ ይርዳእኒ ኣይፊል እዩ ይርዳእኒ ከምኡ ክትብል ከለኻ ኣብ ግዜ ሽግርናስ መን ደው ኢልልና ክትብለኒ ኢኻ ደው ዝበሉልና ኮይኑ እውን ኣይስማዓንን ሓቂ ምሳኦም ኣለኹ ግን the game is different ኣብዚ ሕጂ ኤርትራ ተስፋ ናይ ጽቡቕ ዲፕሎማሲን ጽቡቕ ሽርክነታትን ኣለዋ ስለዚ ናይ ኤርትራ ፕሬዚደንት ንስዑድያ ከምዚ እዋን ከይዱ ምሳዕ ዲፕሎማሲ ምግባር ሓደገኛ ኮይኑ ኣይስማዓንን ወላ ሓደጋ እንተለውን sometimes it's worth it ምክንያቱ we really need ሓቀኛ መሓዙት ክንረክብ ክንክእል ኣለና حقاً يا محزود دماغ بزي شجر مساعتهم بتكبروا إيرتران أب كينات ناب حوتك تعطيه بلي الله سعودية أنا بعلى بتكينات تعطيه دليل الله لذي let's be clear أبزي لذي إيرترا أبزي وانزي الزي بلتسق الناس قبروا زلوا ريح ما يوم لنكنا أبجزي حوو خلوني إمارات كيدي لنكنا دم قطر عبودي وقال حودي ولا تناكرم مرحنا قطر مسموته
ኣብዛ ሽግር ዘላ ጥሪ ኢሉ ከይዱ ኣብቲ ቀብሪ ኣብቲ ሓዘን በፂሑ ነይሩ እቲ ናይ ብልፅግና መራሒ እዞም ነገራት እዚኣቶም ኣገደስቲ እዮም ምክንያቱ ሰባት ኣብ ግዜ ሽግሮም ትመፅኦም እንዳይትመፅኦም እዞም መራሕቲ ሰባት እዮም ኣብ ግዜ ሽግሮምን ፀበቦም ትመፅኦም ተለካ ኣባኻ ዘሎ ኣጠቃምታ ይፈላለዩ ስለዚ ኣብ ከምዚ ዓይነት ክሪቲካል ግዜ ምስ መሓዛኻ ደው ምባል ዓብ ትርጉም እዩ ዘለዎ ስለዚ ኤርትራ ኣብ ከምዚ ሽግር ከሎ ወላ እቲ ስዑድያ ዝበሃል ሓውሲ ከቢድ ዝኾነ መድረክ ከሎ ናይ ኤርትራ ፕሬዚደንት ናውን ተኸይዱ ኣቲንክ ፅቡቅ እዩ ንሱዳን ዝኸደ እውን ከምኡ ኢና ኢልና ኣብ ግዜ ሽግሮም ኣብ ጎኖም ደው ተይልካዩ እቲ ዝበለፀ ሰላምን ምሕዝነትን ዝረአየ ስለዚ ኣገይን እንተገይርዎ ፕሬዚደንት ኢሳያስ would be ፅቡቅ ሓሳብ እየ ዝብሎ ኣነ ብዘይቃል ዓለም ፅቡቅ ሓሳብ እዩ sometimes you have to take risks ሪስክ እውን ምውሳድ ኣገዳሲ እዩ ንዓኻ ካልኩሌት ዝኾነ ሪስክ ዝዋካ ነገር ኣብ ኣገዳሲ መድረክ ምውሳድ ትኽክል እዩ ኣብ ከምዚ ኩነታት ናይ ባሕሪ ኣቶ ክቡር ሓውና ዳንኤል ተክላይ ሓንቲ ኣገዳሲት ኣርቲክል ፅሒፍ ኣሎ ብዙሓት ብልፅግና ንኣይ ታግ ስለ ዝገበረኒ ክልተ ኣርቲክል እስከስማዓኩም እያ ኣብዚ ሓንቲ መን ከም ዝፀሓፋት ኣርቲክል ኣይረኣኽዋን ኣለኹ ግን ኤርትራ እንታይ ኢሎም እዮም ፅሒፎም ዘሎ መስለካ ናይ ቀርኒ ኣፍሪቃ ፖለቲካሲ መን እዩ ዝዝውሮ ዘሎ ዝብል እዩ ክልተ ኣርቲክል ይሰከረየኩም ኣልጀዚራ ናይ ኣልጀዚራ ኣርቲክልን መጀመርያ ግን ብናይ ሓውና ዳንኤል ተክላይ ወኪል ፅምዶ ዓለም ለኻዊ ወኪል ናይ ፅምዶ ሓንቲ ፅቡቅ ኣርቲክል ፅሒፍ ኣሎ እንታይ ብላ ኣሎ Can Eritrea build a maritime economy without Ethiopia? So እዛ ኣርቲክል እዚኣ ኣብ ኤክስ ፖስት ስለ ዝገበራ የመስግኖ ስለዚ በዚያ የመስግኖ ኣብ ኤክስ ግበሮ ኢለ ሪኮመንድ ገይረሉ ነይረ and he did that and I'm happy for it ንዓይ ካታክ ስለ ዝገበረኒ መስለኒ ዓት ኮሜንትስ መፂና ለብልፅግና ቆለጭ ኣቢላቶም ምክንያቱ ኣብዚ ቻነል እዚ ንዛረበሉ እዩ ኤርትራ ካብ ብልፅግናን ካብ ኢትዮጵያ ወፃኢ ካልእ ቁጠባ ካልእ ናይ ባሕሪ ቁጠባ ክትሃንፅ ትኽእል ዶ ዝብል ሕቶ ወሲዱ ብዛዕባ ፅቡቅ ዝኾነ ኣናሊሲስ ክገብር ተራእዩ እንታይ ኢሉ ኣናላይዝ ዝገብር ዘሎ ዳኒ ቆለጭ ዘብሎም ድማ ፅቡቅ ነጥብታት ስለ ዘለዎ እዩ ሓደ Eritrea's maritime potential often framed as dependent on Ethiopia's cargo. The article argues Eritrea can build a diversified maritime economy. So it's a perception ወይ እውን ተሓሳብ ወይ assumption ግምታት ዝወሃቦ ወደባትና ኤርትራ ብዘይ ኢትዮጵያ ትርጉም የብሉን ዝብል ዘረባ ኣይኮነን ኢትዮጵያውያን ዓብ ክፋል ናይ ኤርትራ ኣይኮምን ዝብላካ ካብ ኢትዮጵያ ወፃኢ እኮ ይከኣልን ኤርትራ ሓመድ ክዕደ ሓመድ ብላዕ ይከኣል እንታ ኮይኑ ዘይከኣል ኤርትራ ንበይና ሃገር ክትኮን ኣይትኽእልን ኣብ ኢትዮጵያ ግን ክትፅጋዕ ኣለዋ ኣነ ብፍላይ ዝመፅእ ወለዶ ዝኾነ ፖለቲከኛ ናብ ኢትዮጵያ ገፁ ፅሩይ ዝኾነ መርገፂ ተዘይብሉ ኤርትራውያን ክድግፎ እውን ክመርፅ ኣይኮንኩን ናይ ሕጂ ዘለና መራሕቲ ናቶም ታሪካዊ መረዳእታ ኣለዎም ናቶም ኣመፃፅኣ ኣለዎም I cannot question that in fact exactly ኣብ ኢትዮጵያ ዘለዎም ስትራቴጂ እውን ስለዘይፈለጥኩ ክዛረብ ኣይክእልኒ ምክንያቱ ኢትዮጵያ ዝበሃል ንዓና ሓደጋ እዩ ንሓዋር እውን ሓደጋ ክኸውን ዝኽእል እዩ ስለዚ ብፍላይ ቁጠባ ናይ ኤርትራ ካብ ኢትዮጵያ ዝተነፀለ ክኸውን ኣለዎ ከምኡ ዝመስል ኣሎ ሰዓት ናቶም ገብሩ ደሊሎ ሕርሻ ናቶም ክገብሩ ኣለዎ ኢንፋክት IMF ወርልድ ባንክን IMFን ኣብ 9345 ንመንግስቲ ኤርትራ ብተደጋጋሚ እንታይ ብልዎ ነይሮም መስለኩም ሕርሻ ክትገብሩ ኣይትኽእሉን እዮም ንስኹም ሕርሻ ካብ ኢትዮጵያን ካብ ካልእን ግዙእ ንስኹም ኣብ ካልእ ማኒፋክቸሪንግ ገለ ይዘዋፅኣኩም ኣብ ባሕሪ ገለ መለ ኢንቨስቲ ግበሩ ምክንያቱ መሬትኩም ንሕርሻ ዝኸውን ኣይኮነን ይብሎም ነይሩ ንሳቶም ካብ ኖ ሕርሻስ ክንገብር ኢና ነብስና ብመግቢ ክንክእልሲ ክንፍትን ኢና ይብሉ ነይሩ እዚኣ ምስ IMFን ወርልድ ባንክን ዘይተሰማምዖም ነጥቢ ነይራ ስለዚ ብመሰረቱ ኣብ ነብሶም ዝተመርኮሰ ቁጠባ ክሃንፁ መደብ ነይርዎም እዩ ፅቡቅ እዚ የግዳስ ኣብ ኢትዮጵያ ዝተመርኮሰ ቁጠባ ድማ ሃኒፆም ነይሮም ምስ ኢትዮጵያ ኣዝዩ ተኣሳሰረ መርኣይ ውፅኢት ናቱ ድማ እቲ ቁጠባ ናትና ብኸመይ ደረጃ ተሃስዩ ርኢና ኣለና ናው ንድሕሪ ሕጂ እቲ መንግስቲ ኤርትራ ዘለዎ ስትራቴጂ ኣብዚ ቀረባ ናይ ቁጠባ ራእይ ናቱ እውን ብፅሑፍ ክወፅእ ምዃኑ ዝንገር ዘሎ I think ናይ UNDP ሓላፊ ከምኡ ክብል ሰሚዐ ኣለኹ ቀሪብና ኣለና ናይ ኤርትራ ምስ መንግስቲ ኤርትራ ኢና ንገብሮ ዘለና እቲ ኢኮኖሚክ ፍሬምወርክ ዝብል ኣብ ክንሪኦ ኢና እንታይ እቲ ፕላን ብሓፈሻ ንዑ ገዲፍካ ዳንኤል ዝብሎ ዘሎ ኤርትራ ካብ ኢትዮጵያ ዝተነፀለ ናይ ባሕሪ ቁጠባ ክትሃንፅ ትኽእል እያ ነጥብታት ድማ የቐምጥ መጀመርያ እንታይ ይብል ኣለዉ ኤርትራ ኮንትሮልስ ፕራይም ሬድ ሲ ኮስት ላይን ኤርትራ ኣዝዩ ተደላይ ዝኾነ ናይ ቀይሕ ባሕሪ ምስ ባቤል መንደብ ርክብ ዘለዎ ቾክ ፖይንት ምሕንቆ ዘለዎ ክሳብ ኣብኡ ዝበፅሕ ገማግም ባሕርን ደሴታትን ኣለዋ ብዙሓት ብሽሓት ዝቁፀራ መራኽብ ዝንቀሳቀሳሉ ቦታ ድማ እዩ ስለዚ እንታይ ክንገብር ንኽእል ኢሉ መጀመርያ ሪጅናል ፊደር ሺፒንግ መጋቢ ዝኾነ ናይ ባሕሪ ኣብ ደገ ባሕሪ ክንፈጥር ንኽእል ንኣብነት ኒው ማሪታይም ትራንስፖርት ኣግሪመንት ዊዝ ኢጅፕት could integrate Eritrean ports with Red Sea trade networks
እዚ ሕጂ ንኣብነት ምስ ኤርትራ ጌርና ምስ ግብፂ ጌርና ዘለና ናይ ማሪታይም ትራንስፖርት ናይ ጉዕዞ ሽርክነት ጌርና ዘለና ከምኡ ድማ ተመሳሳሊ ምስ ስዑድያ እንድሕር ጌርና ከም ኣብነት ክበኩም እየ ዳኒ ንዓይ ክብል ደሊ ኣሎ በርበራ ዝበሃል ናይዞም ሶማሊላንድ ሪኢኹሞ ዶ የስ ምስቲ ናይ ጀበል ዓሊ ዝበሃል ናይ ዱባይ ዝሰርሕ እንታይ ገብሩ ኣለዋ መራኸብ ንነዊሕ ክቕመጣ ዝኽእላ ኣክንዲ ናብኡ ድመፃ ናብ በርበራ ከም ዝኸዳ ክገብርዋ ይኽእሉ እዩ ንኣብነት ናይ ጅቡቲ ወደብ ኣሎ ብዙሕ መራኸብ ናይ ጅቡቲ ዝምድና እንተንገብር ማለት እዩ ንኣብነት ምስ ጅቡቲ ዝምድና እንተንገብር ጅቡቲስ ንዓና ምተጠቀሙልና ባህላ እየ ክሳብ ንሕና ንምዕብል እንታይ ገብሩ ኣለዋ መራኸብ ኣብ ወደባት ናቶም ከቐምጥዎን ዘይደልዩ ምክንያቱ ደየርባሖም ክኸውን ይኽእል እዩ ወደብ ዓሰብ ግን ዓብ ስለ ዝኾነ ኣብ ወደብ ዓሰብ ከዕርፋ ዝኽእላ ጅዳ ከምኡ ካብ ጅዳ ኣብኡ ክኾና ዘይክእላ ወይ እውን ንግዚኡ ናብ ኤርትራ ክፀንሓ ዝኽእላ ወይ እውን እቶም ትካላት ኣብ ጅዳ ሪጋ እንተለዎም ኮይኑ ኣክንዲ ኣብቲ ክቡር ፓርኪንግ ናይ ጅዳን ገለን ዝፀንሑ ኣብ ናይ ኤርትራ ፀኒሖም ኣብቲ ግዜ ዝደልይሉ ናብኡ ክኸዱ ይኽእሉ ፅገና ከምኡ ድማ ናይ መራኸብ ፅገና ይብል ስለዚ ኤርትራ ብዙሕ ነገራት ክትገብሮ ትኽእል ኣላ ባንከሪ ማሪን ፊል ባንከሪ ነዳዲ ናይ መምልኢ ቦታ ሺፕ ሪፔር ኤንድ ሜንቴናንስ ፅገናን ከምኡ ድማ ምሕዳስን ናይተን መራኸብ እውን ከምኡ ዓይነት ኢንዳስትሪ ሃኒፅካ ብዙሕ ነገር ክንገብር ንኽእል ኢና ምክንያቱ ዓብ መስመር ናይ ንግዲ ስለ ዘለና እቶም ካልኦት ወደባት ዓብ ሰርቪስስ ክገብሩ ክእሉ እዮም ንሕና ግን ዋጋ ክነግድሎ ንኽእል ኢና ትሕዝ ዝበለ ዋጋ you don't have to compete ብዋጋ ምስ ጅዳ ምስ ገለ ወይ እውን ምስ ናይ ጅቡቲ ወደባት ንሳቶም ቢልዮንስ ኢንቨስት ገይሮም ስለ ዘለዉ ዓብ ዋጋ ክጠልቡ ክእሉ እዮም ንሕና ግን ኣብቲ ደረጃና ትሕዝ ዝበለ ዋጋ ገይርና ተቕርፅናትና ካብ ናቶም ጉድል ክብል ክእል ግን ዝተሓተ ዋጋ ብምግባር ድማ ረብሓ ክንገብር ንኽእል ኢና ስለዚ ኤርትራ ሪመምበር 5 ሚልዮን ህዝቢ እንተለና 6 ሚልዮን ክኸውን ይኽእል እዩ ኣብ ደገ ባሕር ናትና ንህዝቢ ኤርትራ ከንብሮ ዝኽእል ጥራይ ናብኡ ዘቕንዐ ስትራቴጂን ፖሊስን ንፁር ኣቐሚጥና ናብ ስራሕ ምብጋስ ከድልየና እዩ ናብኡ ከይንኸይድ ዝኩሉ ፖለቲካዊ ነውፅን እዩ ዘሎ ኣብቲ ከባቢ ግን ስቲል ነቲ ቁጠባሲ ብፍሉይ ንዑ ጥራይ ብፖለቲካ ዘይቅደስ መርሕነት ክህልወና ኣሎ ባህላ እያ እቲ ፕሬዚደንት ኢሳያስ ወላ ፕራይም ሚኒስተር ድዩ ወላ ቪፒ ዲኻ ጌርካ ናብ ቁጠባ ጥራይ ዘተኩር ከምዚ ናይ ባህል ቻይና ወላ ፕራይም ሚኒስተር ጌርካ ከምዚ ናይ ሱዳን እውን ፕራይም ሚኒስተር ንቁጠባ ጥራይ ናይ ኤርትራ ካል ነገር ምስ ሱዳን እንታይ ዝምድና ኣለና ብፖለቲካ ገለ ዘይግድሶ ናብ ቁጠባ ጥራይ ዘተኩር ቀጥታ ግን ምስ ፕሬዚደንት ርክብ ዘለዎ እንተዝግበር ነይሩ እቲ ሃገርሲ ገለ ነገር እንተራእየ እንተደየለ ኩሉ ነገር ኣብ ኢድ ናይ ፕሬዚደንት እንድሕር ኮይኑ እቲ ፕሬዚደንት ከማኸሰብ እዩ 24 ሰዓት እዩ ዘለዎ 24 ሰዓት በቲ ሱዳን ናይ ምትንኻል ሱዳን ጉዳይ እንድሕር ሒዝዎ በዚ ናይ ብልፅግና ንጎምሸትን ናብ ኤርትራ ክወርር ዝኽእል በቲ ናይ ጅቡቲ በቲ ናይ ኮርስ ኣብ ትሕቲኡ ዘለዉ ሰባት ይሰርሑ የለው ንብል ኣለና ግን ኢን ጀነራል ዘለናዮ ቦታሲ ከቢድ ቦታ እዩ ስለዚ ነዚ ኩነታት እዛ ናይ ዳንኤል ኣርቲክል ኬትኩም ኣንብባ ሳብስታክ ገይርዋ ዘሎ ንዳኒ ድማ ከም ወትሩ መምዝጋን ከድልየና እዩ ships repair and maintenance institutional development around ports ወደባዊ ኣገልግሎት ንምሃብ ስልጡን ዝኾነ ከምኡውን ኣብቲ ዓሳድዩ ማኒፋክቸሪንግ ኩሉ ኣብቲ ከባቢ ክንሃንፆ ንኽእል ሪጂናል ትሬድ ቢዮንድ ኢትዮጵያ ከምኡውን ዞባዊ ንግዲ ካብ ኢትዮጵያ ወፃኢ ኣነ እኳ ንኢትዮጵያ ጠቕላላ ገዲፍና ክንሰርሕ የብልና ባህላ ኣይኮንኩ ምስ ኢትዮጵያ ንሕና ካብኣቶም ተፈለየ ቁጠባ ክንሃንፅ ተጀሚርና ክመፁ ክእሉ እዮም ሳና ክሰርሕሉ ዝኽእሉ መንገዲ ክህሉ ይኽእል እዩ ይግዳስ ናብ ብልፅግና ወይ ናብ ኢትዮጵያ ዝተፀግዐ ዲፐንደንት ኢኮኖሚ ንኤርትራ ናይ ሓዋሩ ሓደጋ እዩ ነዚኣ እዩ ድማ ዳንኤል ክዛረብ ዝፍትን ዘሎ ሳይንስ ኦፍ ፕሮግረስ ኢሉ ዝጠቕሶም ዘሎ ገለ ካብቲ ዝረአ ዘሎ ፕሮግረስ ዝብሎም ዘሎ ድማ ኢታሊ ሳውዲ ኣረቢያ ኢጅፕት ንኣብነት እዚኣቶም ከም ኣብነት ወሲድዎም ኣሎ እቲ ኤርትራ ትገብሮ ዘላ ሽርክነት ሓንቲ ካብቲ መንግስቲ ኤርትራ ኣብ ዝቐረባ መዲብዎ ኣሎ ንሰምዓ ዘለና ናይ ሆባ ትግባረ ክንሪኣ ካብ ባፅዕ ዝተበገሰ ክሳብ ተሰነይ and this would be a game changer actually ምክንያቱ ካብ ባፅዕ ንተሰነይ ክንደይ ኪሎ ሜትር ክኸውን ኢልኩም ትግምቱ 300 200 ኣለ ነው ካብ ከሰላ ንፖርት ሱዳን 500 ወላ 600 ኪሎ ሜትር ይመስለኝ ማና ሜቢ 400 በልዎ ኣለ ነው 400 ገለስ ክኸውን ይኽእል ነዊት መንገዲ ንኽብለኩም ኢለ so ከሰላ ማለት ምስ ኤርትራ ዘለገበ ኣደንም ሓደ 2-3 ሚልዮን ህዝቢ ከባቢ ዘለዎ እዩ ኣስቆይለ ገምጋም ዝባኩም ዘሎ ለሊ ክኸውን ይኽእል ተቲ ይኸውን ይኽእል ምስ ኤርትራ ድማ ጥሙቕ ዝኾነ ዝምድና ዘለዎ ህዝቢ ካልኣይ ብማሕጀር ሓሊፍካ ድማ እቲ ምዕራብ ትግራይ ዝበሃል ዘሎ ወይ ምዕራብ እቲ ናይ ሑመራን ገለን መዓት ኢትዮጵያውያንን ኣምሓሩን ዘለዎ ወደብ ናይ ባፅዕ ብቐጥታ ኣክሰስ ናብኦም ክገብረሉ ዝኽእል እንታይ ማለት እዚ ወደባዊ ኣገልግሎት ንኣብነት ሑመራ ብዙሕ ናይ ሕርሻ ቦታ እዩ
ሕርሻን ምህርቲ ድማ ንደገ ኤክስፖርት ክኸውን ተኮይኑ ናብ ኣፍቲ ገባሕር ክቐርብ ኣለዎ ስለዚ እዛ ካብ ባፅቢ ተበጊሳን ተሰነይ ትብል መስመር እዚኣ መስመር እዚኣ ዝተገበረ ተገይሩ ኤርትራ እንድሕሪ ፈፂማታ we are going to be very happy ስለዚ እዚ ንሪኦ ዘለና ኩነታት ድማ ዳኒ ነዚ ኩነታት ክዛረብ ዝፍትን ዘሎ ከም ትሪእዎ ዘለኹም ምዕራብ ትግራይ ዝበሃል ዘሎ ረእይዎ ካብቲ ካርታ ካብ ተበጊሱ ንጅቡቲ ክኸይድ ኣዝዩ ርሑቕ እዩ ብግምታሉ ካብ ምፅዋዕ ተበጊስካ ንተሰነይ ክትከይድ ከምኡ ድማ ነቲ በዓል ኦም ሓጀር ገለ መለክት ኣረኻኽበሉ ነዚ ህዝቢ እዚ 10 ሚልዮን ህዝቢ ሰርቪ ክትገብር ትኽእል ኢኻ ኣብዚ ረዲኹም ኣሎ ነዚ ኣብ ምዕራብ ናይ ሱዳን ዘሎ ህዝቢ ናብ ምብራቕ ናይ ሱዳን ዘሎ ኣብ ከሰላት ራድዮ ኮነስ ወላ ናብቲ ኣልፋስካ ገለ ናበለ ዝወርድ ዘሎ ኩሉ እዚ ቦታታት እዚ ካብ ገማግም ባሕሪ ኣዝዩ ርሑቕ እዩ ዘሎ ንሱዳን እውን ኤርትራ ነዚ ቦታታት እዚ ሰርቪ ክትገብሮ ትኽእል እያ ካብ ባፅዕ ቀጥታ ናብ ተሰነይ ዝኸይድ ሓደ ኤክስፕረስ ወይ እውን ሃይዌይ ብምስራሕ ስለዚ ነዚ እንተሕ ጌርካ ብርግፅ ኣይኖ እቲ ትግራይ ኢልካ ዘሎ እቲ ብባፅዕ ብሰንዓፈ ጌርካ ድዩ ወላ ብገለ ጌርካ እሱ ኣብ ከሎ ብቐሊሉ ክግበር ዝኽእል እዩ ኦልሬዲ ኣሎ እንዴት መስመር ግን ካብኡ ዝዓቢ ዳይናሚክስ ተሪኻ ግን ነቲ ክልል ኣምሓራ ብምሉእ ናይ ሕርሻ ቦታ ይኩምኡ ድማ ስቡሕ መሬት ናይ ሱዳን እውን ተሪኻ ነቲ ቦታታት እቲ ካብ ሱዳን ንላዕሊ ዝምችእን ዝቐርብን ወደባዊ ኣገልግሎት ክንፈጥር ንኽእል ኢና ስለዚ ሌትስ ሉክ ቢዮንድ ኢትዮጵያ ጥራይ ኣይኮነን ዝገብር ኢትዮጵያ ድማ ተገዲዱ ዝመፀና እምበር ተለሚኑ ዝመፀና ክንፍትን የብልና ስለዚ ኣገይን ፖቴንሻል ናይቲ ሃገርሲ ብዙሕ ከም ዝኾነ ንክንፈልጥ ኢልና ኢና ነዚ ንዛረቦ ዘለና ድማ ኣይሆፕ እቲ ኩነታት ናይ ኤርትራ ካብዚ ጭንቀት ዝመልኦ ኩነታት ናይ ቀርኒ ኣፍሪካ ብልፅግና ዝኸሎ ዘሎ ሱዳን ዘሎ የመንን ባሕርን ዝኾነ ዘሎ ወፂና ናብ ፅቡቕ ነገር ንዘራረበሉን ንማኸረሉን ጉዳይ ክንኣቱ ቢካዝ ራይት ናው እቲ ክልል ኣምሓራ ኣብ ምንታይ ኩነታት ከም ዘሎ ንእሽተይ ሓበሬታ ክበኩም ኣለኒ ምክንያቱ ምህውታት ከይኮነና እቲ ኩነታት ዘለናዮሲ ጽቡቅ ጌርና ዘየንበብናያ ሰባት ስለ ዘለና እዚ ስምዑ ሕጂ ነው ጎጃም እየሆነ ያለው ሰሞኑን ከጎጃም የሚሰማው ከፍተኛ ሜካናይዝድ ኃይል አብይ አህመድ አሰማርቶ ጥቃት እየፈጸመ እንዳለ ነው። ጎጃም ምን አለ? አመሰግናለሁ። ለምሳሌ እንግዲህ ያው ወደ ጎጃም ውስጥ እየተደረገ ስላለው ውጊያ ከመምጣታችን በፊት የአማራ ኣብዚ ክልተ ነገር ከሪዮኩም ኣብ ጎጃም ዝበሃል ክልል ኣምሓራ መጠነ ሰፊሕ ኩናት ይካየድ ከም ዘሎ ከቢድ ኩናት ሪሊ ከቢድ ኩናት ይካየድ ኣሎ ና ሁለት አዛዦችን ጨምሮ ከ70 በላይ አገዛዙ ወታደሮች ሲያልቁ በጎጃም የገባው የብልጽግና ጦር ደግሞ እየሸሸ ነው። በአፋብን ወሎ ቤተ አማራ ቀጠና ሚኒሊክ እዝ 104ኛ ኮር ስር 23ኛ ክፍለ ጦር አርበኞች ከትናንት በስቲያ ሐምሌ 13 አመሻሽ ጀምሮ እስከ ትናንት ሐምሌ 14 2018 ዓ.ም ድረስ ባደረጉት ከባድ ተጋድሎ ከወታደራዊው አዛዥ ጀምሮ የጠላትን ጦር ቆርጦ በመደምሰስና ለሁሉና ትግሉ ወሳኝ የሆኑ የቡድንና የነፍስ ወከፍ የጦር መሳሪያዎችን በመማረክ አንጸባራቂ ድል ተቀዳጅተዋል። በአምባሰ ከም ትሪእዎ ዘለኹም ፋኖ ናይ ብሓቂ ተቓል እኳ ናይ ኤርትራ እንድያ ግን ተጋደልቲ ኮይኖም እዮም ከም ትሪእዎም ዘለኹም ቀደም ምስ ናይ ወታደራዊ ቃውማ ናቶም ድኽም ዝበለ ዝመስል ነይሩ ሎሚ ሲሪየስሊ ዓብዪ ወታደራዊ ሓይሊ ኮይኑ ኣሎ ብልፅግና ድማ ብታንክታትን መዳፍዓትን ሓይሊ ኣየርን ሄሊኮፕተራትን ጀታትን ከቢድ ዝኾነ ኩናት እዩ ኣብዚ ጎጃም ዝበሃል ቦታ ዘካይድ ዘሎ ኣብነት እንታይ ይብሉ ኣሎ ኣብዚ ምኒልክ ኮማንድ ዝበሃል ብናይ ፋኖ ማለት እዩ ፋኖስ 23 ዲቪዥን እዮም ዝብልዎ ሓደ ዓብዪ ናይ ፀላኢ ሓይሊ ወይ እውን ናይ ብልፅግና ሓይሊ ከም ዝደምሰሰ እዮም ዝነግሩ ዘለዉ ክሳብ 70 ሰባት ከም ዝቐተሉ ይነግሩ ኣለዉ ከምኡ እውን ኢንክሉዲንግ 2 ሃይ ራንኪንግ ፊልድ ኮማንደርስ ክልተ ዓበይቲ ወታደራዊ ማዕርግ ዘለዎም ካፒቴን ከምኡ ድማ ሌውተናንት ኮነሬል ወላ ጀነራል አይዶኖ ቀቲሎም ከም ዘለዎም ከምኡ ድማ 3 ብሬም ማሽን ጋንስ 50 ኣፅዋር ድማ ይሕዙ ኣለዉ እዚ ኣፅዋር እዚ ንዓቶም ኣዝዩ ኣገዳሲ እዩ 5 day battle in ጎጃም ፋኖ ፎርስ under ቴድሮስ ኮማንድ ከቢድ ዝኾነ ኩናት ኣንጻር ናይ ሓያል ዝኾነ ወታደራዊ ዓቕሚ ናይ ብልፅግና ገጢሞም ከም ዘለዉ እዮም ዝነግሩና ዘለዉ ኣብቲ ናይ መሳይ እውን እንተሪና አንከር ሚድያ ኣውፅኦሞ ዘለዉ ከምኡ ተመሳሳሊ ከቢድ ኩናት ይካየድ ከም ዘሎ እቲ ኩናት ድማ ንብልፅግና ቅድሚ ምስ ህወሓት ክገብሮ ዝኽእል ከምኡ ድማ ምፅምዶ ዝግበር ዘሎ ኩነታት ኣብ ግምት እዩ ነዚ ኩነታት እዚ ብዝቐልጠፈ ገለ ለውጢ ፋይዳ ክረኽበሉ ከም ዘለዎን ንፋኖ ደምሲስካ ጥራይኻ ነቶም ካልኦት ሓይልታት ክትገጥሞም ትኽእል ካብ ዝብል ውሳነ ዝተበገሰ ምዃኑን ዳርጋ ዓበይቲ ወታደራውያን እዝታት ናይ ብልፅግና ኣብዚ ቦታ እዚ መፅኦም ካብ ዝተፈላለዩ ቦታታት ኣብዚ ቦታ መፅኦም ይሳተፉ ከም ዘለውን
So ዓብ ዝኾነ ወታደራዊ መጥቃዕቲ ዝካየድ ዘሎ ብመካናይዝድ ዝተሰነየ ዓበይቲ መዳፍዓት ዘለዎ ከምኡ ብኤማት ዘለዎ ሮኬታት ዘለዎ ማለት እዩ so intense fighting occurred near ጮቆ ዝበሃል ቦታ ጮቆ ማውንቴን ዝብል ብፍላይ እዚ ቦታ እዚ ነዚ ቦታ እዚ ንምቁፅፃር መጠነ ሰፊሕ ኩናት ይካየድ ከም ዘሎን ፋኖ ድማ ብጅግንነት ይምክት ከም ዘሎ እዩ ዝንገር ዘሎ so yeah, Fano gains after 4 days of fighting. Fano forces claim to have taken control of the Gaseng towns of Luo. I don't know. They also reportedly captured Fakta near Addis Kadam. Agut bahal عدتات مالتي. تمني أمحرات فلتو نتكلم أمحرات فلتو زيادة كرداكم يخل. كمون أبولجا مبراق ወለጋ ማለት እዩ ከቢድ ኩናት ከም ዝተኻየደ ይነግሩና ኣለዉ 5 hour battle የ5 ሰዓት ወሰደ ከቢድ ኩናት ከም ዝተኻየደ እውን ይነግሩና ኣለዉ ብልጽግና ድማ ኣገይን ኣብዚ እውን ከም ዘይሰለጦን ስዕረታት ከም ዘጋጥሞ ዘሎን እዮም ዝነግሩ ዘለዉ ብሓፈሻ ኩሉ ዝንሪዮ ዘለና ከቢድ ኩናት ይካየድ ከም ዘሎን እዚ ኩናት እዚ ድማ ብልጽግና ክሳብ ሕጂ ከምቲ ዝደልዮ ዘሎ ዓወታት ይረክብ ከም ዘየለን ብኩናት ጥራይ ክነብር ዝደሊ ስርዓት ድማ ከምቲ ዝደልዮ ይኸደሉ ከም ዘየለት ኩነታት ይዝንገር ኩሉ ዝትሰምዕዎ ንሪዮን ዘለና ከቢድ ዝኾነ ኩነታት ተፈጢሩሎም ከም ዘሎ ጥራይ ምርዳእ ንርኢ ብልጽግና ግን ስለዚ ሓልፈሎም እንታይ ይብሉ ኣለዉ ካልካ ከስማዓኩም እየ መጀመርያ ግን ነቲ ኩነታት ብቐረባ ዝከታተሉ ዘለዉ ተጋሩ ዝብልዎ ዘለዉ ክንሰምዕ ንኣብነት ኣብዚኣ ሓደ ሰብ ዝበላ እስከስምዑ ዓሰብ ብዙሕ ተዘርዩላ ካብሎ መናጋ ክጅምሩ እዮም ታፒናት ኢልና ለምንታይ ተሪፋ ይመስለኩም ለምንታይ ተሪፋ ስለለይደልያ ዓሰብ ስለለይደልያ ታባሕር ስለዘይደልያ ታፅምዶ እያ ጠንኪራ ታፅምዶ ጠንኪራ ተዘለዋ ዓመታት እውን ተወዲበን እንተተጀሚርዋ መወዳእታ ኣብ ባዕሉ ከም ትኸውን ስለ ዝፈለጣ ብኢሕዳድ ኣፅኒሕዋ ይሓደጋ ይኸዘለ ብዛዕባ ዓሰብ ብዙሕ ተዘርዩላ ኦኬ ፋይን ፅምዶ ናይ ዓሰብ ኣትሪፉ ጥራይ ዘይኮነት ንብልጽግና ዋይ ዋይ ዘብሎ ዘሎ ከም ዝኾነ እዩ ዝነግር ዘሎ ካብዚ ቀፂልና ኣብዚኣ ሓንቲ ናይ ዞባዊ ኩነታት ዝዛረቡላ እስከስሙ ናይ ክነብል ከለና ናይ ትግራይ ንበይኑ ነፂልካ ይርአን ሕዚ ኢሉ እውን ናይ ኢትዮጵያ ንበይኑ ነፂልካ ኣይርአን ናይ ትግራይ ምስ ሱዳን ምስ ኤርትራ እዚ ሓሊፉ ዝመፀ ማዕቐብ እውን ዝኽልከላ ናይ ጉዕዞ ክልከላ ካብቲ ናይ ፕሪቶርያ ምስ ምፍራስ ተተሓሒዙ ቀፂሎም ዘልዕልዎ ኣብዚ ዞባ ናይ ጎንፂ ምክንያት ኢሎም እዮም ክሕብሩ ፈቲኖም ስለዚ ናይ ትግራይ ጉዳይ በይኑ ንበይኑ ነፂልካ በይኑ ምስ ፕሪቶርያ ጥራይ እውን ተሓሒዝካ ዝርአ ጉዳይ ኣይኮነን ብዋናነት ግን ሕዚ ኢትዮጵያ ዘለትሉ ኩነታት እንታይ እዩ ዝመስል ከመይ ትርድኦ ኣለኻ ኣብዚ ቀዳማይ ሚኒስተር ኣብዚ ሰሙን እዚ ኣብዚ ክልተ ሰሙን ዋላ ንበሎ ክልተ ቀነ ብዘይኣክል ኣብ ተወከልቲ ህዝቢ ኢትዮጵያ ናይ መጨረሻ ዝነበረ ቤት ምኽሩ ዘስምዖ መደር ኣሎ ቀፂሉ ኣብ ጎጃም ከይዱ ንጎጃምን ትግራይን ናብ ጎንፂ ከምርሕ ዝኽእል ቅርሕንቲ ንምውስቃስ ዝፈተኑ ኣሎ እቲ ናይ ፋኖ ሓይሊ ግዙፍ ሓይሊ ብዋናነት ብጎጃም ይምራሕ እዩ እቲ ናይ ጎጃም ሊቕ ኢሉ ስለ ዝሓስብ ብደቡብ ብምዕራብ ትግራይ ይኹን ብደቡብ ትግራይ ድማ ምስ ወሎን ምስ ጎንደርን ከሰሓሕብ ዝኽእል ኣጀንዳ ፈጢረሎም እየ ኢሉ ስለ ዝሓስብ እቲ ናይ ግዝኣት ኣጀንዳ ወይ ብዝኾነ ከምኡ ዘይተፈጠረሉ ኢሉ ዝሓሰቡ ድማ ናብ ታሪክ ከይዱ ኣብ ጎጃም ዘልዕሉ ኩነታት ነይሩ ሃፀይ ዮሃንስ መፅኦም ጨፍጭፎምኩም እዮም ስለዚ ከመይ ጌርኩም ኢኹም ምስ ተጋሩ ክትሰርሑ ሓቢርኩም ክትነብሩ ትሓስቡ ኣለኹም እዚ ዓይነቱ እዩ ቀፂሉ እውን ምክክር ኢሉ ጀሚሩ ኣሎ እቲ ምክክር ኢሉ ዝጀመረ እውን ቅድሚ እቲ ምክክር ምስ ኣቦ ሳንጆ ምክሪ ከም ዝወሰደ እና ናይ ቢያፍራ ኩነታት ከመይ እቲ ህዝቢ ተዓፅዩ ከመይ ከትን ዘሎ ኢሉ ድማ ሰልፊ ምስኡ እውን ምምፃእ ኣምባሳደር ናብ ትግራይ እቲ ሰልፊ እውን ሓደ ሰራዊት ትግራይ ተገፈፈዶ ማለት ሙሉእን ትግራይ ንምብታን ትግራይ ንምውቃዕ ወይ ከዓ ትግራይ ማእኸል ዝገበረ እዩና ሕዚ ብጭቡጥ ኢትዮጵያ ዘለዎ ፖለቲካ ኩነታት ከመይ ኢኻ ትርድኦ ምስ ትግራይ ዘለዎ ኩነታት ናበይ እዩ ክዓቢ ዝኽእል ተን ሕዚ ዘልዕልካዮ ነጥብታት ደሚርና ኢና ንሪአን ማለት እዩ በቃ ደሚር እንትሪኦ ዘላ ውፅኢተን ኦፍኮርስ ዞባዊ ቅልውላው እዩ ናይ ኢትዮጵያ ጥራሕ ይመስለንን ሕዚ ዞባዊ ቅልውላው ፈጢሩ ኣሎ ነዚ ዞባዊ ቅልውላው እዚ ኣመልኪቱ
أتي لها يالان زبها الأمريكي وجم زواج مرة فلتيو فهمت تفلتوش ما خلاهم يراؤون تدلوني إيران صغير تدلوني العراق صغير حيلي أو تمسانا ذا لمنكستي سنايزر كلنا زول خاين زواج قلولاو حد عبيب لك ترى يزلو تحزي سنتنا أمريكا إس 4 زبها لرجع هو زل حقي ما أخلو ناي السودان شجر بمفتاح إلى يزجمر ግን ኣብ ናይ ሱዳን ሽግር ኢሎም እትዮም እዮም ዝብሎም ሓይልታት ሓደ 20 ዝኾኑ ዘርዚሩ እንዲኦም ኣብቲ ዲኤፍን ሰዓር መሰብዓን ኢሉ እትኢልና ንዓይና ማእኸልና ናይና ሙቕነ ናይ ኣድቮካሲ ስራሕትና ኮይና ዘላ ከምቲ ዝበልካዮ እቲ መንግስቲ ኣብይ ሓሳቡ ይቀይርን ጥራሕቲ ኣይኮነስ እንዲኦም ብዝቐለለ ዋጋ እቲ ዝነበረ ስራሕ ዝቐፅለሉ ምልክታት እናሃበ ይፀኒሑ እቶም ምልክታት ድማ ስኢሎም ብቅንየ ዝነገሩት ኣይኮነስ ብግልፂ ከምትቱ ካብ ቀደም እውን ይጅምርቱ ገና ተፈጠረን ዘለዋ እቲ ሕግጋዛት እውን ሕሊመንኦ ክሳዕ ናይቶም ናይ ቀደም ንጉስና ከይተረፈ ደብረ ማርቆስ ዝገበርኩም ትፈልጡ ዲኹም ኣፄ ዮሃንስ ይበሃለሉ እዚ ኣንቱም ናብ ምትሕብባር ብሰሜን ትኸዱ ዘለኹም እንተመፂምኩም ኣፄ ዮሃንስ ዝገበርኩም ዘክሩ ዝዓይነቱ ፈርሱ እኳ ገገሊኡ زولت ጭንቀታት ግዛዓት ከዘለ ጥምረታት ዝፈጠረው ከውን ኸይሊ ግን ናይ ዞዋ ቅልውላ ማእከል ኮይኑ ዘሎ ሕዝቢ ግዜኡ ሱዳን እዩ ያው ትና ኢራን ያው መልክዕ ይሓዘል ኣሎ ኸቡ ኣቦቱ ኣብ ሱዳን እዩ ማእከል ኣብ ሱዳን ድማ ንትግራይ ብቀጥታ ይኹን ብተዘዋሪ ፀልዋ ዘሎ እዩ መእተዊ ሲኢኑ መኽበሪ ሓይሊ ሰላም ነይሩ ገሊኡ እውን በቱ ጀኖሳይድ ምክንያት ካብ ዓዱ ተባሪሩ ዝወፀ ህዝቢ ዝነብረሉ ሱዳን እዩ ኣጋጣሚ ኮይኑ ኣብ ክልቲኦም ሓይልታት ተፈጠረ ጎንፂ ድማ ሕዝቢ ብዙሕ ዓዲ ኢዱ ዘእተወሉ ንዕሉ እቲ ኩሉ ትዘሕዝነካ ግን ናይቲ ዞባ ቅልውላ በዓል ዋና ድማ ኮይኑ ዘሎ ሕዝቢ ባዕሉ ናይ ኣብይ መንግስቲ እዩ ከምቲ ትፈልጦ ናይ አርኤስኤፍ መሰልጠኒ ማእከል ኣብ ዓዲ ኣብ ኢትዮጵያ ሰሪሑ ማእከሉ ገይሩ ዝንቀሳቀስ እቲ ናይ ሱዳን ክራይሲስ እዚ ነዚ ስዒቡ ግብፅስ ስዑድስ ኤሚሬትስ ኣሜሪካስ ካልኦትስ ኣብዚ ጉዳይ ሱ ኢዶም ክሳዕ ዘእተው بيناو ناي تግራይ ዝበሃል መፍትሒ የለን ከምቲ ዝበልካዮ ፓኬጅ ግን እዚ ሱዳን ተጎዲኣ እያ ኖ ሕታ ይብሉን ሕዚ እዚ ነገራት እዚ ኩሉ ኣተሓሒዝና ንክንሪኦ ኢለ ዝበኩም ዘለኹ እቲ ኢትዮጵያውያን ካብ ኩሉ ገፃት ዝብልዎ ዘለዉ ነታ ሃገር ዘቃፅላ ዘሎ መን ምዃኑ ስልጣን ከያዙበት ጊዜ ጀምሮ ህዝብን ከህዝብ የሚያቃርብ ንዲበት ስራ ነው እየሰሩ ያሉት ህዝብን ከህዝብ የሚያዋጋ እንቅስቃሴ ነው እያደረጉ ያሉት ጦርነቶቹ ሁሉ ደግሜ ተናገር ያለው ከእሳቸው ፍላጎት ውጪ አስገዳጅ ሆነው የመጡ ጦርነቶች አይደሉም ሳስበው የሚያሳስበው ሰው is good drink up cheers መቸም ከም ትሪእዎ ዘለኹም ብልፅግናን ናቱ ኣዳኸርትን ምቾት ይቕመጡ ከም ዘለዉ ዝንገር ዘሎ እቲ ህዝቢ ግን ኣከቢድ ዝኾነ ቅልውላው እትይዎ ከም ዘሎን ዳርጋ ዝዓበየ ክፋል ናይ ኢትዮጵያ ኣብ ስቃይን መከራን እዩ ዘሎ ብጀካቲ ናይ ብልፅግና እንጌራን ማይን ዝበልዕ ዘሎ ናይ ብልፅግና ምቾት ደስተማቕር ዘሎ ተደይ ኮይኑ ዝበፅሐ እቲ ሃገር ኣከቢድ መዋጥር እዩ ዝርከብ ጉዳይ ከራሱ ስልጣን በላይ አድርጎ ነው የሚያስበው ሰላም መጥቶ ስልጣኔን ባጣ ችግር የለውም ጦርነት ከሚፈጠር ብሎ ብሓፈሻ ነቲ ህዝቢ ምስ ህዝብና እናቆትካ ድማ ኣካል ናይቲ ኣካይዳ ናይቲ ፖለቲካዊ ሎጂክ ናይ ብልፅግና ኮይኑ ከም ዘሎ እዩ ልደታ ያለው ዛረብ ዘሎ መብዛሕትኡ ግዜ ፓወር ኣባቮል ኩሉ ነገር ህዝቢ ይባላዕ ይቃተል ብዘየገድስ ሃገር ፋሕብትን ይተዋ ዲቫይድ ኤንድ ሩል ግበር መቃቂልካ ግዛ ኩሉ ተጠቂምካ ኣብይ ኣሕመድ ዓሊ ኣብ ስልጣንን ኣብ ኮረሻን ክቅፅል ክኽእል ኣለዎ ተኻሊ ኩሉ ድሕሪ እዩ ብዘየገድስ ዲስካሽን ዲኻ ዲያሎግ ዲኻ ገለመለ ትብል ኩናት ትቅፅል በዚ ትጭፍጭፍ በዚ ታንክታት በዚ ህዝቢ ተጋብእ ኩሉ ነገር መሳርሒ ናይቲ ፖለቲካ ናቱ ምዃኑን ናብታ ስልጣን ንክፀንሕ እቲ ዝሕዝን ክፋል ንሱ ጥራይ ኣይኮነን ኩላቶም ኣብ ጎኑ ኮይኖም ኣጆኻ ዝብልዎ ዘለዉ ሓይልታት እውን ምህላዎም እዩ እቲ ዝሕዝን ክፋል እንኮላይ ንኤውሮጳዊ ሕብረት ሓሊኻ ማለት እዩ ሓዊስካ ማለት እዩ ናይ ኤውሮጳዊ ሕብረት መራሒት ካያ ካላስ ዝበለቶ ከስማዓኩም ለንቀነ እዚኦም ሰባት እዚኣቶም ካዮም ናይ ሞራል ሰበኽቲ ኮይኖም ንህዝቢ ዓለም ክርብሹ ዝውዕሉ ዘሎ to visit the national dialogue so it's really impressive and it's really good that this is the really on a grassroots level approach to have teachers from villages people እዚኣ ሰብ እዚኣ ዩክሬንን ሩስያን ዲፕሎማሲ ንኸይገብሩ ሰላም ንኸይገብሩ ንጉሆም ምሸትን ዩክሬን ክትቅፅል ኣለዋ ክነዕጥቃ ኣለና ጥራይ ትብል ብኡ ትፍለጥ ኣብ ኢትዮጵያ ከይዳ
أكل الأمحرة بتانكتاتن بقلن بمدافعاتن زقبر زلو كينات أكن نعطي طوابل تبلو أنت تقبر الله أبي أحمد أبدي سابا زقبر زلو ديالوج شماو زررب بدا عمس بغيو حجر دما سيزد ليات بلالا ناب تقراي قصو كينات نغقبر نزدنادن زلو هزباوي ركبات يقبر على وين كم زي ديالوج ناي ديسكاشنس نتقارو كي حدمي أنصارهم دما كينات زعدم سلام وسلفن كان مدلوات نزقبر زلو أكن نزخونون قداف زبلوان صبغ علىها قصل ترايك بلو يم زمر زلو داي زريكا كل تساتم زبلو ناي مورال سبكت لخبط امخانو كاب تكبراتهم يخطروا كاب قالاتهم يكون كاب تكبراتهم أرجعهم لهم إسرائيل نهزبك تشفشف كلا حلال بوتين ناب يوكرين كتكوس كله جن حرام بلتقنا إثيوبياويان أب كل بوتا أب كلام حراد أب تقرأي كتشفشف كلهم كعدس كلهم أقام كفتر كلهم مرحبا مغنياتنا عاداتهم بقيح من صفن بمتشوط أب هوتيلات يقبلوا من تجنزب دقوما يلهم نتهاجر يلهم زبوه أب هوتيلاتنا أب كالن شيء سلزبلهم أبو خيدهم كلاتهم كم زا أما الحسب استوقتوا نعود رايم كمجسو زفتن سلزي بتعادة أبي أحمد يجاوني يقولون تجاكل لخازبلونه يرغب الجوخا كندي كنا بكازبلوه رايز رزلو بر كم زنا كاله زجبرو زلوس أجمعت نانجرو انتظر كروانيرو انتدفرار هو نيرم شجر دزجبرو نيرم من قد ما غيره بس فانو كف مبالة مش أنا كف مبالة بس هو حد كف مبالة جن الجوخا تنزب كنا بكاينا قصة راي ورا قبل يستواجع ونبلو ولا مثلا يتواجع زبلوه ونالو بر نخمسة عينة كل كنا أما ديسابا ديالوج يكايدا لغنا بلدو بحمشة شدشت برجيرات نانو الزتات درجة أبكلم حري وقال هم مس أبكر موكس بعلى بزناي دوبناي السودان بلوناي ستيت دعم سرع سلة تسعرة نابو كوينات نغجبرون مدلوات يجبركم زلوا يزنقر so again كل الريوز اللي نكونتات عزيز تحلال خاكنسو تيروبا عبرت جد زخون يكون كنجر كجبر عين ريون نزلنا بزمل كأكتر يخلها we need to be careful مخنياتو تبيت زخون يكونتاتن مدرخن تأتيو كم زلون أتناي مرابا عالم دما مورالاوت فيشنا قاتي موصل زلون از قدايزي نابي كوسديو انتاي خونيو نجزيهم قد فينا جن بحافشا كن ريخلنا از قدايزي قليل كم زي كونه نمردو قليل نمرداي كان قليل كم زي كونه تقداي بزعبات صمدو زبلو وزلوس كسمو وحات فارنو أولا سودان إيرتران نمانجس فيدرال يسكو أخم زلو تقاليسو حالفيت بيت صحبت حوحات ويزرفت لورك قديما أبصحابتو مجلسي مسمع حازوت حيلتات نابر ديسابا ممراش كم زكال زحبرت كوينا عبيت حيلتات متكاسا سيعبو سقات فتيرو خم زلو وانت حبيرو مسمعي فارنو أورامو وغانات حبابيركا نمانجس تزركابو خبابة نزلا كم زكال زقاليسو تتابع التسلطان كل مشاركت تمساسال صالحيزوم كم زلو مجلاس عوني نكار حوحات مسنا إيرترا سرايتن سودان حيلتاتوان أبسمع بزي خم زلو زحبرو من جتات إثيوبيا كيدان نايتوم حيلتات ተረጋጋሙን ዝጠቅስናዮ መደባቱን ዝገበርናሉ መንግስቲ ኢትዮጵያ ከንብሎ ዋላት ሰልፊ ብልጽግና አብይ አሕመድ ዝመራሕዮም ብዛዕባ ኣፍደገ ባሕሪ ተረጋጋሚ መደረታት ወፍሪታት ወይ ካምፔን ንብሎ ክገብር ዝፀኒሑሎ ሕጂ ሕሉፍ ሓሊፎ እቲ ናይ ኣፍደገ ባሕሪ ምስኣኖሞ ዘሎ ሓደ ትረኻሎ እንዲ ሕጂ ምስኣንዮም ኢሎሞ ዘሎ ኣፍደገ ባሕሪስ ነይሩናስ ተኸሊእና ተሓዲግና ዝብል ናበይ ከይዶም መጀመርታ أب فايلات جنسنا سندات جنسنا سئنا بخمي بناي من تاي وعليو من يتوعلو وبالنيرو ده حار بناي دق شرحي بناي دق شرحي سأنا يبلو أجيب زحلفة قاعدة يلو مسلك على يعني بناي وش تعاو يتساقمنا بناي وش تعاو دخامنا يكذب إثيوبيا مهلتي إينا سئنا زبل كيدو نتي هو حزم الحزن برأيه ودقون وخلعاتنا مخصاص زمسل تنزاري بنيرو قلنا زخيد كأنت له أبتي مرة خبيثات منقص إثيوبيا درجات عب تنعبيت نفلت أنا ABC وكاية TV برلو ABC زبحلون درجة private زبحل من كاتنا منقصتي propaganda بزح زي رحوا برنامجاتون يقربيهم فانا زبحله فانا broadcasting corporation كم FM زجمرة حجي سلشوا يعني سلشوا من خاطر الكنز حصل أداليهم أداغا سأنا زين السودان بريزيدنت نابير ترامب صاحبة منيروس زاخر كنت أسعى السنة تازوصو
ከምዛት ሰምዕዋ ዘለኹም ናይ ብልፅግና ኩነታት እዩ ፅቡቅ ገይሩ ዝገልፀ ዘሎ ዳኒ ምስ ኣብ ሰቲት ሚድያ ኣላትኩም ዕብይ ዝበለ ዲስካሽን እዮም ዘካይዱ መብዛሕቲ ግዜ ኣጀንዳ እውን ኣይነበረትን ሕጃ ትመፅእ መራትን ዘሎ ርክብሲ ምስ በንዚና ተሓይስካ ዲገለ የበንዚን ሽያጭ ኤርትራ ናይ ገዛም ክንብል ኢና ማለት እዩ ብዛዕባ ፔትሮ ገላት ብዛዕባ ገለ ተኮይኑ ዝኾነ ንኮይኑ ኢትዮጵያ ንድሕሪት ተመሊስካ ሕጂ ኣብ ግዜ ደርጊ ዝብለካ ዘለኹ ደርጊ ከም ክብል ከሎ እዚኦም ያበረብ ቅጥረኞች ገለ ክብል ከሎ ሶቪየት ዩኒየን ኣብ ሞስኮ ኮይኖም ድበልዎ ዝገብር መንግስቲ እዩ ነይሩ ኩሉ ግዜ ነቲ ናቶም ንዓና ምሰል ገቡልና እንዲኦም ካብኡ ቀፂልና ካብ ሓንቲ ለንቀነ ምዝ ናይ ኤርትራ ዝግበር ዘሎ ካብ ኤርትራ ዝመፀት ከርእየኩም ትማሊ ኣብ ኤክስፖ ኣብ ቅርኣት ኤክስፖ ዝተረኣየ ነገር ከርእየኩም ሓደ ፖሊቴክ ኤአይ ኤንድ ፊቸር ብዝብል ኣርእስቲ ኢሳያስ ዕቁባይ ኦን ኤርትራን ኢኖቬሽን ሓንቲ ኣርቲክል ፅሒፉ ከም ዘሎ እዮም ዝነግሩ ሮቦት ሒዙ እውን ቀሪቡ ኣብቲ ናይ መኒኻ ትብሎ ፌስቲቫል ማለት እዩ ፌስቲቫል ናይ ኤርትራ ናይ 26 ማለት እዩ እንደን ብዛዕባ እቲ ዘለዎም ኩነታት ክዛረቡ ከለዉ ድማ ኤርትራሲ መን እዩ ፅሒፉ ነይሩ መስለኩም ሚኒስትር ሓበሬታ ሃገር ኤርትራ ሓንቲ ፅቡቅ ሕፅር ዝበለት ቴክስ ፅሒፉ ነይሩ ኣብዚያ ከም ትሪእዎ ዘለኹም ኢን ኤርትራ ቴክኒካል ክሬቲቪቲ ኢዝ ፕራክቲካሊ ኤ ናሽናል ፓሽን ቴክኒካዊ ፈጠራውነሲ ሃገራዊ ወኒ ምዃኑ ስለዚ ኢንዳስትሪያል ሌጋሲ ኣብቲ ኤርትራ ትገብሮ ዝነበረት ታንፆ ትነበረት ተሪኢኻዮም ሓድሽ ነገር ናይ ምፍጣርን ናይ ምብላሓትን ባህሊ ከም ዘሎ ገዛውትና ተሪኢኻዮ ትህድሞ እቲ ኣግዶ ኣብ ካል ኣፍሪቃ እኮ ብጭቃ ዝተጨፋጨፈ እዮም ዝገብሩ ግን ኣብቲ ጭው ዝበለ ገጠራት ናይ ኤርትራ ንርኸትካ በቲ ሓደ ህድሞ መዓት ዕንጨይትን እምንን ጌርካ ከቢድ ዝኾነ ኢንጂነሪንግ ዝሓትት ኣብ ካል ቦታታት በፂኻ እውን ኣግዶ ዋላ እቲ ኣግዶ እውን ኣሰራርሓናቱ ቀሊል ኣይኮነ ዋላ ካብ ክንዲ ህድሞ ሪሶርስ ወስተ ዘይኮነ ህድሞ ንኣብነት ከም ቪላ ጌርኩም ወሰድዎ ህድሞ ኣና ህድሞ ዝረኣኽዎ ቪላ ክትብሎ ትኽእል ኢኻ ኩሉ ነገር ኣፓርታማ ኮይኑ ዝተፈላለየ ክፍልታት ዘለዎ እዩ ስለዚ እዚ ንባዕሉ ምልክት ናይ ስልጣነ እዩ ግን እስቲ ነቲ ዘለና ኩነታት ሓንቲ ኣነ እንታይ ኢለ ብዛዕባ ኤኣይ ስለ ዝዛረቡ ዝነበሩ ኤኣይ ተጠቂምና ንዝላ ኤኣይ ንኤርትራሲ ቴክኖሎጂካዊ ዝላ ንክትገብር ሊፕ ፍሮጊንግ ነቲ ጎዲልዋ ዘሎሲ ዘሊላ ንክትሓልፎሞ ጥር ኢላ ኣብ ፅቡቅ ቦታ ከም ትጅምር ንክገብራ ዝኽእል ዕድል እዩ ኢለ ፅሒፈ ነይራ ቤክስ ኬትኩም ሸር ግበርዎ ነታ ናይ ኣቶ የማነ ገብረ መስቀል ዝወሰዳ ንዓ ፖስት ገይረ ንዓ ታግ ገይረ ማለት እዩ ስለዚ ብዝከኣለና ኣብዚ ኤኣይ ብዙሕ ፀጋታት ዘለና ፀጋታት ጌርና ከም ሃገራዊ ኣገዳሲ ዕማም ተወሲዱ ነቶም ኩሎም ኣብ ዩኒቨርሲታት ናይ ኤርትራ ዝምረቁ ዘለዉ መበላሕቶም እንዲኦም ወላ ንንፍዓቶም ወሲድካ ኣብ ነፍሲ ወከፍ ዝኸድዎ ዲፓርትመንት ናይ ሚኒስትር ሕርሻ ናይ ኤኣይ ሰንተር ጌርካ ብዓብዩ ናይ ኤኣይ ኢንስቲትዩት ከድልየና እንዲ ግን ኣብ ነፍሲ ወከፍ ሚኒስትርታት ኣብ ዞባታት እውን ናይ ኤኣይ ጨንፈር ጌርካ ነቲ ዝጎድለካ ዕማማት ነቲ ዓቕሚ ንኣብነት ሶፍትዌር ዴቨሎፐርስ ፀገም እንተለካ ናይ ዴታቤዝ ማናጅመንት ፀገማት እንተለካ ናይ ካልእ ነገራት ፀገም ናይ ኣርክቴክትስ ናይ ኢንጂነራት ፀገም እንተለካ ሓደ ንእኽል ዝበለ ናይ ኤኣይ ብምግባር ንኩሉ ክገብረልካ ክእል ምክንያቱ ኤኣይ ተደልዩ ኢንጂነር ይኸውን ተደልዩ ዶክተር ይኸውን ተደልዩ ሲቲ ፕላነር ይኸውን ተደልዩ ከከም ንስኻ ክዝውሮ ዝኽኣልካ ማለት እዩ ስለዚ ከምታነ ሓንቲ ናይ ኤኣይ 50 ሰባት ምሂርና ሓደ ሰብ ናይ 10 ሞያታት ክሕዝ ዝኽእል እዩ ዝበለና ናይ ኤኣይ ቀዳሞት ተመረቕቲ ዝበልዋ ቪድዮ ምፂናልኩም ዝነበርና ኣብ ኤርትራ ሚድያ ኔትወርክ ኣለኩም ከትኩም ስምዕዎ ከምኡ ድማ ነዞም ብቁፅሪ ብብዝሒ መንእሰያት ነፍርዮም ዘለና ንዓታቶም ዝተማእከለ ነገር ጌርና እዚ ኩሉ ኣብ ኮሌጃት ናይ ማይ ነፍሒ ድዩ ካብ ኮሌጃት ናይ ሓመልማሎ ድዩ ካብ ኮሌጃት ናይ ዓዲ ቀይሕ ድዩ ዝወፁ ዘሎ መንእሰያት ካብኣቶም ዝተወሰዱ እናተወሰዱ ዝርከቡ ፀጋታትና ገለ ክፋልናቶ ኣብዚኣቶም ጌርና ብዙሕ ዕማማት ክንገብረሉ ንኽእል ኢና ነዚ ድማ ክመርሑ ዝኽእሉ ኣብ ኤርትራ ኣለዉ ሓሳብ ኢና ንህብ ዘለና ሓሳብ መሃብ ኣይትፅሉ እቶም ትፈትው ኢኹም እቶም ትፀሉ ግን ድሓን ንስኻትኩም ቀስ ኢሉ ይበፅሓኩም ይኸውን እቲ ሓሳብ መሃብ ምክንያቱ ኣይዶኖ ሓሳብ ሰብ ኣይፅላእን እዩ ካብ ናትካ ዝበልፅ ሓሳብ እንተሎ ኣንተ ባኻ ነጊረኩም እየ እዚ ሓሳብ ናትና ዓዲ ኣቱ እዩ ኣብዚ ቀረባ ድማ ኣብ ሳተላይት እውን ክመፅእ ከም ዝኽእል ተስፋ ሂቦምና ኣለዉ ዝምልከቶም ኣካላት ብሳተላይት ገይሩ ንኤርትራ ክኣቱ ክኽእል ከም ዝኽእል ናትና ጥራይ ይብለኩም ኣለዉ ናይ ኩሎም ናይ እዞም ኩሎም ሃገራውያን ሚድያታት በብልፁ ዝፅቡቁ ዘዝተመረፀ ንዓዲ ክኣትወሉ ዝኽእል እሞ ነቲ መንእሰይ ናይ ኤርትራ ምክንያቱ ሓደ ዩቱበር ለንቀነ እንታይ ኢሉ ኣብ ኤርትራ ሲ ኣይኮነን ኣብ ኣስመራ ኣብ ኢላበርዕት ከይዱ ነይሩ ኩሉ ትገዛ ሳተላይት ኣለዎ ኢሉ
ዳርጋ ዝበፅሕ ሰብ 6 ኣለዎ ስለዚ ናብ ዱሽን ተመፅኡ ናብ ብዙሓት ህዝቢ ክበፅሕ ዝኽእል እዩ ብናፃ ኣብ ገዝኦም ኮፍ ኢሎም ከለዉ ክሪእዎ ይኽእሉ እዮም ስለዚ ኣነ ድማ ትዕድላት እቲ ተፈጢሩ ነቲ መንእሰይና ዝከኣል ምዃኑ ነዚ ንብሎ ዘለና ድማ ክሰምዕዎ ዝኽእሉን ከተግብርዎ ዝኽእሉን ሰባት ስለ ዘለዉ ተስፋ ንገብር ንሕና ድማ ብዝከኣለና በዛ ንእሽተይ ዓቕምና ነዚ ሚድያ ንህዝብና ይምጥን እዩ ክሕግዝ ዝኽእል እዩ ጥቕሚ ክህልዎ ይኽእል እዩ ረብሓ ክህልዎ ይኽእል እዩ ገለ ነገር መሃሪ ነገር ክርከቦ ይኽእል እዩ እናበልና ናብ ህዝብና ነብሎ ዘለና ኣይተስተዋሕድዎ ናትኩም ድማ ከምኡ ጌርኩም ፀሓፉ ኣብ ዝኾነ ሚድያ ክፅሕፉ ትኽእሉ ብፍሬንች ክፅሕፉ ትኽእሉ ብጀርመን ክፅሕፉ ትኽእሉ ብስፓኒሽ ክፅሕፉ ትኽእሉ ብኖርዌይ ስቬንስካ ክፅሕፉ ትኽእሉ ብዳች ብዶች ብዝኻልኩም ናይ ካናዳ ኦፍኮርስ ካናዳ ኢዝ እንግሊሽ ኣብ ካልእ ዓለም ዘለኹም ብዓረብ ክፅሕፉ ትኽእሉ ፀሓፉ ኣብ ኤክስ ድዩ ኣብ ፌስቡክ ድዩ ቪድዮ ክትገብሩ ትኽእሉ ግበሩ ነቲ ሚድያ ፅቡቕ ነገር ኣብ ሓሳባት ኣብ ምሃብ ናብ መን ይበፅሕ እቲ ሓሳብ ናትኩም ኣይትፈልጡን ኢኹም ስለዚ ኣይ ሆፕ መንግስቲ ኤርትራ ቆላሕታ ሂቡ ነዚ ጉዳይ እዚ ከምዚ ንፈጠራውነት ዝያዳ ቆላሕታ ክህብዎ ካብ ቀደም ዝፍትኑ ዝነበሩ እቲ ቆላሕታ ግን ናብ ትግባረ ንክኸይድ ነቶም መንእሰያት ዘድሊ ደገፍ ንክግበር በዚ ኣጋጣሚ ንሕና እውን ምዕፅንታና ንሕልፍ እተትገብርዎ ዘለኹም ቀፅልዎ ዘይተገብረ እንተኮይኑ ድማ ብሕጂ ክግበር ተስፋ ንገብር ኢና ንብል ንነቐፌታ ንምድኻምን ዘይኮነ ንሃገርና ማዕቢላን በልፂጋን ክንሪያ ስለ ንደልዩ ናይ ሎም ኣርእስቲ ኣብዚ ጉዳይ ከም ወትሩ እዚ መልእኽቲ ንዓዲ ይበፅሕ ምህላውን ናብ ዝምልከቶም ኣካላት ይበፅሕ ምህላዎምን ፊድባክ ካባቶም ክመፀና ከሎ ዝስማዓና ሓበን ካሊእ ንህዝብና ዝጠቅም ኢልና ስለ ንገብሮ ላይክ ምግባር ኣይትረስዑ ንስኻትኩም እውን ነቶም ክጠቕሞም ይኽእል እዩ ዝበልኩሞም ዓዲ ዘለዉ ድዮም ካልእ እውን ወስ በልብሎም ክብለኩም ይደሊ ናይ ሎም ኣርእስቲ ኣብ ዝኽኑ ዲና ኣብ ካልእ ክሳብ ንራኸብ ተፅቡቑ ምዝያድ ደርፊ ክንገትፈኩም أوقاتهم سويليت يكل سماديتو يجنب الشليل نقول يا مانيو تكلم وليلا شلم لما تركب دجينا دي كده